ሰላም ጥዕና ይሃበልና ክቡራት ተኸታተልቲ ትግራይ ሚድያ ኔትወርክ፣ ንሎሚ ድማ ሓደ እዋናዊ ዛዕባ ሒዝናልኩም ኣለና። ምክትል ኣቦ ወንበር ውድብ ህወሓት ፕረዚደንት ግዝያዊ ምምሕዳር ትግራይ ነበር፣ ናይ ሕዚ ድማ ናይ ብልጽግና ኣማኻሪ ጠቅላይ ሚኒስተር ኣብይ ኣሕመድ ኣይተ ጌታቸው ረዳ ኣብ ሰሙን እውን ምስ ኤንቢሲ ኢትዮጵያ ዝተባሃለ ሚድያ ቃለ መሕትት ገይረሎም። ኣይተ ጌታቸው ኣብ ትግራይ ቅድሚ ኲናት ምጅማሩ ፈጻሚ ስራሕ ምንባሩ ዝፍለጥ እዩ። ኣይተ ጌታቸው ረዳ ድሕሪ ደጊም ጀኖሳይድ ተፈጺሙ ትብል ቃል ምስ ፌደራል መንግስቲ እናሰራሕኩ ኣይጥቀምን ዝብል መልእኽቲ ድማ ኣሕሊፈሎም። ኣብ ልዕሊ ህዝቢ ትግራይ ዝተፈጸመ ገበን 74 ሚእታዊ ብሰራዊት ኤርትራ፣ 26 ሚእታዊ ድማ ብፋኖ እዩ ተፈጺሙ ብምባል እቲ ብወገን ሰራዊት ብልጽግና ዝተፈጸመ ገበን ነጻ ክገብር እውን እዩ ዝስማዕ። ኣብ ማህበረ ዴጎ ካልኦትን ዝተፈጸሙ ዓለም ዘዘራርቡ ግፍዕታት ሰራዊት ብልጽግና ተሸፊኖም ክሓልፉ ምምራጹ እውን ብዙሓት ይግረምሉ። እዚ ድማ ጌታቸው ረዳ ምስ ህወሓት ኣይኮነን ምስ ህዝቢ ትግራይ እዩ ኣንጻር ተሰሊፉ ዘሎ ንዝብል ድምዳመ መገዲ ዝኸፈተ ሓሳብ ምዃኑ ኣብ ብዙሓት ተዓዚብና። ንሎሚ እምበኣር ኣብ ዘድሃበ ዛዕባ ሒዝናልኩም ኣለና። ክሳብ መወዳእታ ምሳና ክጸንሑ ሰናይ ምክትታል። ኣይተ ጌታቸው ኣብዚ ሓድሽ ቃለ መሕትቱ ህወሓት ንሃገርነት ትግራይ ዝቕበል ኣይኮነን ይብል። ይኹን እምበር ህወሓት ጎደልኡ ዝቕበል ውድብ ኣይነበረን፣ ክፍተት ኣለኒ ኢሉ ዝወስድ ውድብ ኣይነበረን ዝብል ሓሳብ ሂቦሎም። ተኩስ ብለው ግን የማን አጀንዳ ይዞ? የኢሳያስ አጀንዳ ይዞ ማለት ነው እንጂ ኤርትራ ህዝብን የሚጠቅም አጀንዳ እኮ አይደለም። ስለዚህ ይሄንን ግምት ውስጥ አስገብተህ የቲፒኤልኤፍ ሊደርሺፕ የምር ጥፍጣፊ ህዝባዊነት ቢኖረው ኖሮ ኤሊቱን ኢንጌጅ ያደርግ ነበር፣ ዲያስፖራውን ኢንጌጅ ያደርግ ነበር። ምን ገንዘብ ለመሰብሰብ ሲፈልግ ነው ዲያስፖራውን ኢንጌጅ የሚያደርገው። የድርጅቱ ማጠናከሪያ ይልሃል። ደክ ማለት ካንሰር አጠናከርከው አጠናከርከው። በቃ ይሄ ሊደርሺፕ የትግራይን ህዝብ የተጣባ መዥገር ሆኗል። ሶ መዥገርን አፋፋኸው አላፋፋኸውም የሚጠቅመው ነገር የለም። መለወጥ ነው ያለበት። ሶ የትግራይ ኮንፊውዥን ምን መሰለህ? ሚዲዮክሪቲ በደንብ ሰብከናል። ለምሳሌ ትግራይ ሀገር እያ ይላል። በብዙ መልኩ ከብዙ የአፍሪካ ሀገሮች የተሻለ ሀገር የመሆን እድል አለው ትግራይ። ኢትዮጵያ ኣይትፈርስን፣ ትግራይ ትህነጽ ኣብ ምዕባለ ኢትዮጵያ እያ። ናይ ቀደም ብጾተይ ኢትዮጵያ ክትፈርስ እምበር ትግራይ ሃገር ንምግባር ኣይኮነን ዝጽዕሩ ዘለዉ ዝብል መደርኡ እውን ምስ ናይ ትማሊ ኣብ ትግራይ ዝነበረ ጌታቸው ንብዙሓት ከየገረመ ኣይሓለፈን። ከልቤ ነው የማምንበትን ነው የምለው። ግን አይ ዋንት መንግስት እንዲወድቅ አይደለም የምፈልገው። መንግስት ሊወድቅ የሚችልበት እድል እንዳይኖር ነው፣ እንዲሳካ ነው የምፈልገው። ሁሉም ኢትዮጵያዊ ተጠቃሚ የሚሆንበት ያ ሲሆን ነው። የከበረች ኢትዮጵያ ስትፈጠር ነው የትግራይ ህዝብ ያኔ እንገንጠል አንገንጠል ሰከንደሪ። ኢትዮጵያን አቆርቁዘህ የምትከብር ትግራይ እንደሌለች አውቃለሁ። ሶ ቅድም እንዳልኩ ነው። ኢቭን ጦርነት ልናደርግ ስንዘጋጅ ገንዘብ አዋጡ ያልናቸው ሰዎች ገንዘብ እንዲያዋጡ እኮ አዲስ አበባ ጥሩ ስራ መስራት መቻል አለባቸው አይደል? አሁን ግን ለጦርነት ገንዘብ እንዲያዋጡ ሳይሆን አዲስ አበባ ጥሩ ስራ ሰርተው፣ ሐዋሳ ጥሩ ስራ ሰርተው ካገኙት ሀብት መቀለም ሐውዜንም ሄደው የረባ ስራ መስራት የሚችሉበት ኢንቫይሮንመንት ይፈጥሩ። እዛ ላይ ፎከስ አደርጋለሁ። እሷ ፎከስ ማድረግ ለህዝቤ ሰላም ያለው አስተዋጽኦ አውቃለሁ። ከምንም ነገር በላይ ግን የጦርነት ካልቸር መቆም አለበት። ይሄ ማርሻል ትራዲሽን በጣም አደገኛ ትራዲሽን ነው። እቲ ኣብቲ እዋን ዝነበረ ብወገን ኢትዮጵያ ጠቅላይ ሚኒስተር በብመድረኹ ከይዱ ዘውፅኦም ዝነበረ መርዚ ኲናት ዝተፍኡ ቃላት ኣብ ልዕሊ ተጋሩ ኣብ መላእ ኢትዮጵያ ዝበፅሑ ዝነበሩ ግፍዕታት ዘዘኻኽሩ ወገናት ድማ ጌታቸው ጥልመቱ ጥራሕ እንተይኮነስ ጥዕንኡ እውን የጠራጥረካ እዩ ክብሉ እዮም ዝስምዑ። ጌታቸው ወሲኹ እውን ኣነ ኣብ ብልጽግና ከመይ ገይሩ ኣትዩ ጥራሕ እንተይኮነስ ጠቅላይ ሚኒስተር ድማ ንዓይ ዝኣክል ከመይ ገይሩ ተቐቢሉኒ እውን ክሓሱ እዩ ዝግብኦም ነይሩ ብምባል እዩ ጠቅላይ ሚኒስተር ኣብይ ኣሕመድ ናይ ምሕረት ኣርኣያ ምዃኑ ዝሰብኽ። ጥቕልል ኣቢልካ እንትረአ ጌታቸው በብሚድያታቱ እናሓለፈ ንኣብይ ኣሕመድ እንትምጉስ ምእንተ ምንዋሕ ስልጣን ዶ ዋላስ ምእንተ ጽልኢት ብጾቱ ንመራሕቲ ህወሓት ንምውቃስ ብዝመስል ግን ድማ ትግራይ ሙሉእ ናብ ዘቕሕር ናይ ሕሉፍ ታሪኹ ጸለሎ ዝኸድን መደረታት እንትሰምዕ መጉሃዪ ብዙሓት ኮይነሎም። ጌታቸው ረዳ ናብ ኣዲስ ኣበባ እንከይሃደመ ህወሓትን ህዝቢ ትግራይን ንምፍልላይ ሰራዊትን ህዝብን ንምበኣስ ብሓፈሻ ብሄራዊ ረብሓታት ህዝቢ ትግራይ ሃደሽደሽ ንምባል ምስ በዓል ጻድቃን ተለኣኣኽቱን ብዙሕ ሰሪሑ እኳ እንተነበረ፣ ህወሓት ሰራዊትን ህዝቢ ትግራይ ብዝገበሮ ርብርብ ትልሚ ጌታቸውን መሰላቱን ክፈሽል ክኢሉ እዩ ዝብሉ ፖለቲከኛታት ትግራይ። ጌታቸው ረዳ ትማሊ ንረብሓ ህዝቢ ትግራይ እየ ዝቃለስ እናበለ ብዙሕ መንእሰይ ትግራይ ናብ ቃልሲ ክውሕዝን ብዓቕሚ ህዝቢ ትግራይ ውዕሊ ሰላም ፕሪቶርያ ክፍረም ዝተገበረ እኳ እንተኾነ፣ ጌታቸው ኣባላቱን ናብ ፕሪቶርያ ዘምርሑ ህወሓት በቲንካ ስልጣን ንምዕታር ምዃኑ ሕዚ ሕዚ ብጌታቸው ኣንደበት ካብ እንሰምዖም ቃላት ምርዳእ ዝከኣል እዩ እዮም ዝብሉ። ጌታቸው ህወሓት ከም ዘየድሊ ንባዕሉ ንጎኒ ገይሩ መሪሕነት ህወሓት ገበነኛ ምዃኑ፣ ሰራዊት ትግራይ ብኣዘዝቱ በደል ከም ዝበፅሖ እናምሰለ ብምዝራብ ህዝቢ ትግራይ ንምክፍፋልን ልኡኽቲ ኣብይ ሒዙ ልዕሊ ኣብይ ሰሪሑ እዩ ክብሉ ይወቕስዎም። እዚ ከምዚ ኢሉ እናሃለወ ኣብ ትግራይ ጀኖሳይድ ዝፈፀሙ ኣባላት ሰራዊት ምክልኻል ሃገር ብዘይ ፍቓድ ህወሓትን ህዝቢ ትግራይን ብወገኑ ንኣብይ ኣሕመድ ብነፃ ክርከቡ ገይሩ እዩ። እዚ ነታ ብሰራዊት ኢትዮጵያ ዝተደፈረት ጓል ኣንስተይቲ ዝህልዎ ቃንዛ ዘደንጹ እዩ ድማ ይብሉ። ጌታቸው ብውዕሊ ፕሪቶርያ መሰረት ብፍቓድ ውድብ ህወሓትን ፕረዚደንት ግዝያዊ ምምሕዳር ትግራይ ብምዃን ህዝቢ እናታለለ ድሕሪ ምጽናሕ ህዝቢ ራሕሪሑ ናብ ኣዲስ ኣበባ ምህዳሙ ዝዝከር እዩ። እንተዝኸውን ድሕሪ ሕዚ ድማ ናብ ሚድያታት እናወፀ ንመራሕትን ውድብ ህወሓትን ምፅራፍ፣ ንኣዘዝቲ ሰራዊት ምንቃፍ፣ ረብሓ ብሄራዊ መስመራት ህዝቢ ትግራይ ምሕንሻሽ ስርሐይ ኢሉ ምዝራቡ ዝቐፀለ እዩ። ናይዚ መቐፀልታ ኣብ ሚድያ NBC ኢትዮጵያ ቀሪቡ ንምእማኖም ዘፀግሙ ሓሶታት ምዝራቡ ኸ ንምንታይ ዝብል ሕቶ እውን ኣልዒሉ ኣሎ። ጌታቸው እንትዛረብ ትግራዋይ ኣይመስልን። ኣካል መሪሕነት ወሳንን ውድብ ህወሓት ዝነበረ እውን ኣይመስልን። ጌታቸው እንትዛረብ ኣብይ ካብ ዘምሃሮ መገዲ ንኣብይ በሊፁ ንኽርከብ ንዓርሱ ዘምሃረ ሰብ ኮይኑ ተረኺቡ ኣሎ። ጌታቸው ካብ ዝተዛረቦም ቀንዲ ነጥብታት ድማ እቲ ኲናት ምስ ተጀመረ ናብ በረኻ ምስ ወረድኩ ኣብ ትግራይ ናይ እምኒ ዘመን ገና ከም ዘይተገደፈ ርእየ። ኣብይ ትግራይ ናብ ዘመነ እምኒ ክቕይራ እዩ እናበልኩ ነይረስ ለካ ገና ካብ ዘመነ እምኒ ኣይወፀትን ኢለ ብምባል ኣብይ ምንቃፍ ስሕተት ምንባሩ ይዛረብ። ጌታቸው ኣብይ ከድሕን ኣብ ስልጣን እናሃለወ ንህዝቢ ትግራይ ምንም ከም ዘይገበረሉ ይዛረብ ምህላዉ ዝረስዐ እዩ ዝመስል። ገበና ይመርሖ ናይ ዝነበረ ውድቡ ምዝራቡ ዝቕፅል ጌታቸው ድሕሪ ውድቀት ደርጊ ህወሓት ኣብ ትግራይ ክኸውን ድልየት ኣይነበሮን። ህወሓት ኣዲስ ኣበባ ተቆፃፂርካ ኩሉ ክትገብሮ ትኽእል ዝብል እምነት ስለ ዝነበሮ ንትግራይ ኣዲስ ኣበባ ኮይኑ ክመርሓ እዩ ዝደሊ። ህወሓት ዲሞክራሲ ዘድልዮም ትካላት እንከይተረፈ ዝቆፃፀር ውድብ ምዃኑ ድማ ኣባል ማእኸላይ ኮሚቴ፣ ሓላፊት ጉዳይ መናእሰይ ማሕበር ደቂ ኣንስትዮ ከም እትኸውን፣ ኣብ ሃይማኖታዊ ጉዳያት እንከይተረፈ ናይ ባዕልኻ ተለኣኣኺ ንምቕማጥ ኩሉ ዓይነት መማረፅታት ኢኻ ትጥቀም። ስለዚ ህወሓት ኩሉ ዝቆፃፀር ውድብ እዩ ይብል። ህወሓት ኣብ ትግራይ ዝሰርሖ ስራሕ የለን። ነዚ ድማ እዩ ናብ ኣዲስ ኣበባ ዝጎይ። በዚ ምኽንያት ድማ ካብ ኣዲስ ኣበባ ምስ መፃና ምስትንፋስና ምቕባል ኣብዩና እዩ። ኣብይ ኣሕመድ ጠቅላይ ሚኒስተር ኮይኑ ከይምረፅ እውን ብዙሕ ሰሪሕና ኢና። ነዚ ዝገበርና ካብ ኣራት ኪሎ ምውፃእ ኩሉ ነገር ምስኣን እዩ ኢልና ስለ ዝኣመንና እዩ። ኣብይ ምስ ተመረፀ እውን ኣሃዳዊ እናበልና ክነፍሽሎ ዘገደደና ምኽንያት እዚ እዩ። ሕዚ ካብዚ ተበጊሰ መንግስቲ ብሓይሊ ከም ዘይለዓል ኣሚነ እየ ብምባል ሙሉእ ብሙሉእ ኣብ ኢድ ኣብይ ከም ዝወደቐን ዝተማረኸን ዘመልክት መልእኽትታት የሕሊፉ። ተመዛበልቲ ንኸይምለሱ ብትሕጃ ዝሓዘ ህወሓት እዩ ዝብል ጌታቸው፣ እቲ ኣብ ሕፃፅ ዘጋጠመ ይኹን ካሊእ ህወሓት ንፖለቲካዊ ከስቢ ሓሲቡ ዝፈጠሮ እዩ። ህወሓት ጨቋኒ ስለ ዝኾነ ካብ ተመዛበልቲ እውን ቅርሽን እኽልን ክቕበል ንተመዛበልቲ የገድድ እዩ። ኣነ እናሃለኹ ንተመዛበልቲ ዝለኣኽ ዝነበረ እኽሊ ስለ ዝነበረ ወሲድና ንዝኾነ ውድባዊ ጉዳይ ነውዕሎ ይብል ብሓፈሻ ንብል ነይርና። ሕዚ ግን ህዝቢ ምንም ኣብ ዘይረኸበሉ ዘሎ ዝገደደ ክጠሚ ይግበር ኣሎ ብምባል ይወቅስ። ተመዛበልቲ ብጥሜት ክሞቱ ዝገብር ዘሎ ፌደራል ኣይኮነን ዝብል ጌታቸው፣ ካብቲ ኣብ ዘለውዎ ኮይኖም ብጥሜት ዝሞቱ ኣብቲ መረበቶም ከይዶም ብሽፍታ እንተዝሞቱ እውን ከይሓሸ ኣይተርፍን ዝብል መልእኽቲ እዩ ዘሕልፍ። ኮሚሽን ስግኣት ሓደጋ ምክልኻል ኢትዮጵያ ጽዒንዎ ዝኸደ ጌታቸው ንኽፍተወሉ ተባሂሉ ዝመጸ ብምባል ክምለስ ገይሮሞ እዮም እዩ ዝብል ኣይተ ጌታቸው። እዚ ኮይኑ ከሎ ግን ንውድብ ገንዘብ ኣዋጽኡ ይበሃል። እሞ ድማ ሎሚ እቶም ተመዛበልቲ ዝልግስሎም ዝነበሩ ገበርቲ ሰናይ ኣብ ዘየለውሉ ካበይ ዝመጸ ከውጽኡሎም ከም ዝደልዩ እቲ ዝገርም ክብል ይስማዕ። አይፈልጉም። ይሄ የመጀመሪያ አይደለም። Everywhere you go ደብረጽዮን እኮ ይላል፣ ድርጅታችን ናት መቅደም ያለባት ይላል ተፈናቃይ። የት አይቷቸው ያውቃል? የት አግኝቷቸው ያውቃል? ገብተህ እኮ አልቅሰህ ነው የምትወጣው። እኔ እንደ መሪ I feel impotent። ሄደህ አልቅሰህ ብቻ ነው የምትወጣው። እንደምታደርገው መመለስ እንዲመለሱ ለዛ ነው። ብንመለስ ሰዎቹን እናውቃቸዋለን። 1 ሚሊዮን ሰው ሊረሽኑ እንደዛ ነው የሚያስቡት። በረሃብ ግን ያልቃል፣ በሕክምና ማጣት ያልቃል። ምን እላቸው ነበረ? ሽፍቶች እያስተዳደሩት። ኧረ በእግዚአብሔር፣ whatever ግምገማችሁ ቢያንስ አድራሻ ወደሚታወቅ ሽፍታ መላክ ይሻላል እዚህ በረሃብ ከሚያልቁ። ይህንን ነው የምላቸው። ስለ ህዝቡ ቢጨነቁ ኖሮ ንገረ ወልቃይት ህዝብ፣ የጸገዴ ህዝብ ይጠብቀናል ይላል። ጌታቸው ንሱ ብዝሰርሖ ዓይነ መርፍኡ ብዝጠፍኦ ፖለቲካ ኣብይ ብዝደልዮ መገዲ ከም ዝተፈናቐሉ ይዝክር ዶ ይኸውን? ካብ ዝቐጸሉ መደንገጽቲ መደረታት ጌታቸው ረዳ እቲ ሓደ ብዛዕባ ጥቅምቲ 24 2013 ዓመተ ምህረት እዩ። ብዛዕባ ኣብ ልዕሊ ሰሜን እዚ ተኹሲ ተኸፊቱ ዝብል እቲ ኩነት ንሱ ከም ዘይፈልጦን ኣብቲ እዋን ኣበይ ነይርካ እንትበሃል ድማ ኣብ ሓደ ናይ መሓዝኡ ልደት ከም ዝነበረ፣ ኣብኡ እናሃለወ ድማ ኣለም ገብረዋህድ ብስልኪ ኩነታት ጽቡቕ የለውን እሞ ገዛ ክኣቶ ከም ዝበሎ ንባዕሉ ሓዊሱ እዚ ኩነታት ጥቅምቲ 24 ጌታቸው ኣሰፋ እውን ከም ዘይፈልጦ፣ መራሕቲ ህወሓት ንጌታቸው ኣሰፋ ኣግሊሎም ምንባሮም፣ ምኽንያቱ ድማ ፌደራል ስለ ዝደልዮ ብዛዕባ ዒባራ ምኽንያት ምዃኑ ደሓር ኣብ ዝግበሩ ኣኼባታት ይገድፍዎ ምንባሮምን ንሱ ድማ ምንም ይመስሎ ከም ዘይነበረን ይዛረብ። ምዝራቡ ዝቕጽል ጌታቸው ኩሉ ክፈልጦ ዝግባእ ቅድሚ ፕሪቶርያ ኣብ ሲሸልስ ጅቡቲ ክልተ ግዜ ምስ ሬድዋን ጌዲዮንን ኣብርሃም በላይን ተራኺብና ነይርና። ኣብቲ ሽዑ እዋን ኤርትራ ክንወግእ ኣለና ኢልና ነይርና ኢና። ግን ድማ ብድሕሪት ፌደራል ክወግአና እዩ ዝብል ክትዓት ነይሩ እዩ። ኣብይ ድማ ምሳኹም ናብ ጎንፂ እንተኣቲና ኤርትራ ዝውስኖ ውሳነ ኣይፍለጥን፣ ደው ከብሎ እውን ኣይኽእልን። ስለዚ ሰላም ንፍጠር ኢሉና ነይሩ እዩ። ግን ንሕና ኣይገበርናዮን። ብሓፈሻ ኤርትራ ምውቃዕ ቀሊል ነይሩ። ምኽንያቱ ሰራዊቱ ሓለውቲ ኢሳያስ እምበር ካልእ ዓቕሚ ኣይነበሮምን ይብል። ጌታቸው ምስ ኤርትራ ጽምዶ እንተዝገብር ነይሩ ድጋሜ ኣዲስ ኣበባ ምእታው ይኽእል ከም ዝነበረ ድሕሪ መልሲ ደብረ ብርሃን እውን ዝተረድኦ ኣይመስልን። ምኽንያቱ ድማ በዓል ጌታቸው ካብ ደብረ ብርሃን ዝተመለሱ ብዓቕሚ ኣብይ ዘይኮነስ ብሓገዝ ኤርትራ ስለ ዝኾነ ዝብሉ እውን ኣለዉ። ፋኖን ሻዕብያን እዮም ኣብ ትግራይ ገበን ጀኖሳይድ ዝፈጸሙ ዝበለ ጌታቸው፣ ካብቲ ገበን ኤርትራ 76 ሚእታዊ እንትፍጸም ፋኖ ድማ 24 ሚእታዊ ኢሉ ንሓለቑ ኣብይ ብነጻ ለቒቕዎ ኣሎ። ይኹን እምበር ኣብቲ እዋን ሽዑ እውን ጀኖሳይድ ኣብ ልዕሊ ህዝቢ ትግራይ ከም ዝተኣወጀ ዝገልጽ መደረ ደገፍቲ ስርዓት ብልጽግና ባዕሉ ኣብይ ኣባዲ ገብረስላሴ ብኸምዚ ዝስዕብ ከቲቡ ኣቐሚጥዎ ኣሎ። ጌታቸው ነዚ ናይ ነበር ብጻዩ ሰነዳዊ መረዳእታ ሙሉእ ብሙሉእ ምኽሓዱ ዘደንጹ እዩ ይብል ኣባዲ። እዚ ፈጺምና ኣይንርስዖን ብምባል መራሕቲ፣ ኣርቲስታት፣ ፖለቲከኛታት ኢትዮጵያ ክሳብቲ ጠቅላይ ሚኒስተር ኣብ ልዕሊ ህዝቢ ትግራይ ዝነዝሕዎም ናይ መርዚ ቃላት የዘኻኽር። ቀዳማይ ሚኒስተር ኣብይ ኣሕመድ ኣብቲ እዋን ከምዚ ኢሉ ነይሩ። ሕገ መንግስቲ ፌደራል ዓንቀጽ 50 ስልጣንን ስራሕን መንግስቲ ፌደራል ኣብ ዝዝርዘረሉ እዋን ብቀዋምነት ንሕገ መንግስቲ ናይ ምሕላው ምኽልካልን ሓላፍነት እዩ ዝህብ። ነዚ ሓላፍነት ንምፍጻም ኣድላይ ስጉምትታት ክንወስድ ድልዋት ኢና። ከምኡ ምግባርና ዘየደራድር ሕገ መንግስታዊ ግዴታና እዩ። ቅጽበታዊ መረጻ ምክያድ ብዘይካ ብመሰረት ሕገ መንግስቲ፣ ሕገ መንግስታዊ ስርዓትን ንሃገርን ህዝብን ከቢድ ስግኣት ክሳብ ዝኾነ መንግስቲ ንሃገርን ህዝብን ንምሕላው ወሳኒ ስጉምቲ ክወስድ ይግደድ ኣሎ ኢሉ ነይሩ። ኣብይ ኣሕመድ ዓሊ በብመድረኹ እናኸደ እውን ንህልቂት ህዝቢ ትግራይ ዝዕድሙ መርዛማት ቃላት ይነዝሕ ምንባሩ ኣይዝንጋዕን። ስልጣን ዝደልዩ ሓይልታት ፖለቲካዊ ክትዓት መናእሰያትን ኣዴታትን ብዘይጎድእ መገዲ ከካይዱ ይመከሩ። ፖለቲከኛታት ስልጣን ንምርካብ መናእሰያት ክሞቱ፣ ኣዴታት ክፈርሱ፣ ሰባት ክመዛበሉ ተኽእሎ የብሎምን ኢሉ ነይሩ። ኣገኘሁ ተሻገር ድማ ኣብቲ እዋን እዚ ጸላኢ ክሳብ ዝጠፍእ ኣይንዓርፍን ኢና ዝብል መልእኽቱ እዩ ዘዘኻኽር ኣባዲ። እዚ ህዝቢ እዚ ጸላኢ መላእ ህዝቢ ኢትዮጵያ እዩ። እዚ ህዝቢ ጸላኢ ኦሮሞ እዩ። እዚ ህዝቢ ጸላኢ ዓፋር እዩ። ጸላኢ ጋምቤላ እዩ። ጸላኢ ሶማሊያ እዩ። ስለዚ ነዚ ሓይሊ እዚ ከምቲ ዝጀመርናዮ ኣዝዩ ጅግንነታዊ መንፈስ ሒዝና ክንቃለሶ ይግባእ ዝብል መርዛም ቃሉ እዩ ዘዘኻኽር። ኣብ ቀረባ ዝሞተ ኣርቲስት ደበበ እሸቱ ብወገኑ ኣዛብእ ኣለዉ፣ ሓቂ እዩ። ኣነ እውን ንዶክተር ኣብይ ዝብሎ ናይ ቀደም ኣበሃህላ ከም ዘሎ ክነግሮም፣ ዝብኢ እንተበሊዕካዮ ቅዱስ ኢኻ ይበሃል። በሊዕናዮም ንቀደስ እሞ ክንባረኽ ኢና ዝብል ቃሉ የዘኻኽር። ጋዜጠኛ መሳይ መኮነን እውን ብወገኑ፣ ክቡራት ኢትዮጵያውያን፣ እዚ ትልሚ ጥፍኣት ካብ 5 ሚልዮን ህዝቢ ክሳብ 95 ሚልዮን ህዝቢ ዝተወጠነ እዩ። ዝተዋላሸወ ዓሳ ካብ ባሕሪ ንምእላይ ሓደ መገዲ ማይ ባሕሪ ምእላይ እዩ ዝብል ዘረብኡ ኣሎ። ኣርበኛ መሳፍንት ዝተባሃለ እውን፣ ናብ ትግራይ ቦታና ንበገስ፣ መሬት ዶብና ዓድና ናትና ክንሕዞ ኢና፣ ንሕና ክነምፅኦ ኢና ዝብል ቃሉ ነይሩ። ኣቡነ ጴጥሮስ ዝበልዎ ድማ፣ ጎንደር ሃገር ጀጋኑ እያ፣ ኣብዚ ዘይብሎም ዝፈርሕ የለን። ስለምንታይ ኩላትና ሃገርና ዘይነኽብር? ነቶም ተጻባእቲ ዝኾኑ ንምንታይ ዘይንድምስስ? ንኹላትና ህዝብና ናብ ዝደለዮ ንምምላስ እዩ። ዓዲ ኣርቃይ ናትኩም ኣይኮነን፣ ናትና እዩ። እቶም ዝብሉ ኣእዳውኩም ኣልዕሉ። ዛሬማስ ናይ መን እዩ ዋልድባኸ፧ እንታይ እዩ እቲ ኣብዚ ኮፍ ኢልና ብዛዕባ ዋልድባ ምዝራብ ኣይጠቅምን። ትብዓት ይሃልወና፣ ንሃገርና ክንከላኸለሉ። ንሶም እዮም ብፕሮፓጋንዳ ዝዝውርዋ ዘለዉ። ንሃገርኩም ሓልዉ፣ ትብዓት ይሃልወና ዝብል መደረኦም ኣይርሳዕን። በርጋዴር ጀነራል ካሳይ ጨመዳ ዝተባሃለ እውን፣ እቲ ኣብ ሕቑኡ ብጥይት ተወቒዑ ሃዲሙ ናብ መቐለ ከይዱ ናብኡ ዝኣተወ መንግስቲ ከም መሰልጠኒ ታዕሊም ክለማመደሉ መደብ ኣውፂኡ ኣሎ። በዚ ሒዝና ናብ ዝኾነ ቦታ ኣይንበጽሕን ኢና። በትሮም ምጹ፣ ኣጽዋር ምጹ፣ ሓይልታት ምክልኻል ኢትዮጵያ፣ ሓይልታት ጸጥታን ኣብ ዓዲ እትዉ፣ እንተኣብዮም ድማ ምትኳስ ማለት እዩ። ኣማኻሪ ጠቅላይ ሚኒስተር ዝኾነ ዳንኤል ክብረት፣ እዞም ሰባት ከምዚኦም ዝኣመሰሉ ሰባት ክድገሙ የብሎምን ዝብል መርዛም ዝኾነ ቃላቱ እዩ ዘዘኻኽር። ብድሕሪ እዚ ከምዚኦም ዝበለ ሰብ ክፍጠር የብሉን ብዝኾነ ይኹን መገዲ። ከም ትፈልጥዎ ድሕሪ ውድቀት ሰይጣን ከም ሰይጣን ዝኣመሰለ ሰብ ኣይተፈጠረን። ሰይጣን ናይ መወዳእታ እዩ ነይሩ። ናይ መወዳእታ ክኾን ኣለዎ። ከምዚ ክድገም ዝኽእል፣ ከምዚ ዓይነት ጻህያይ ከፍሪ ዝኽእል መሬት ኣብዚ ሃገር ክፍጠር የብሉን። ስለዚ ካብ ሕዚ ንደሓር ኩሉ ግዜ ንደቅና ኣብነት ክፍኣት ክንገብሮም ኣለና። ቅድሚ ሕዚ ከምዚ እንተጌርካ ጭራም ክበልዐካ እዩ ኢልና ንደቅና ነስግእ ነይርና። ሕዚ ግን ነዞም ሰባት ከም መፈራርሒ ደቅና እውን ክንጥቀመሎም ኣለና። ካብ መዋቕራዊ ቦትኦም ምእላይ የድልየና እምበር ማንም ከይደግሞም። ከምኦም ዝበሉ ሰባት ኣብዛ ሃገር ከይውለዱ፣ ካብ ሕልና ደቂ ሰባት፣ ካብ ልቢ ሰብ፣ ካብ ታሪኻዊ መዝገብ ክድምሰሱ የድልዮም። ምናልባት መሬት ኩዒቱ ዝረኽቦ ሰብ እንተዘይኮይኑ፣ ንመጻኢ ዘጽንዖም ሰብ ዋላ ሓንቲ ከም ዘይርከብ ምርግጋጽ የድልየና። እዚ ምስ እንገብር ጥራይ ኢና ነዚ ናይ በረኸት ክንቅይሮ ንኽእል ምባሉ ይዝከር። ባጫ ደበሌ ብወገኑ፣ ናይ 20 ሰራዊት ራብዓይ በርጌድ ደገፍ በርጌድ ኣብ ከባቢ ሰሩ ይርከብ። እዛ በርጌድ ብሞርታር፣ ሮኬት፣ ጸረ ነፈርቲ፣ ጠበንጃ ከምኡ እውን መዳፍዕ ዝዓጠቐት ኮይና፣ ኣካል ናይቲ በርጌድ ስለ ዝኾኑ፣ ነፍሲ ወከፍ ወታደር ብዘይካ ንውሑድ ግዜ ንፓትሮል ዝኸውን ክፍለ ሰራዊት ኣይዕጠቕን። እንተተዓጢቖም ሽጉጥ እዩ። ተኸቢቦም እዮም። ንሳቶም ድማ ውሑዳት ሰባት ጥራይ እዮም ወጺኦም። ናትና ብጥራሕ ኢዶም ተዓጢቖም ብናይ ጸላኢ ከባቢ ዝዋግኡና ዘለዉ፣ እቶም ኣብ ዕርዲ ዝነበሩ፣ ኣብ ኲናት ሻዕብያ ዝተሳተፉ፣ እቲ ዕርዲ ዝሕልዉ እንተሃልዮም፣ እቶም ካልኦት እውን ይፈልጡ። ኣባላት ምክልኻል ኣካላት ቀንጢጦም ዕርቃኖም ንጸሓይ ኣቃሊዖም ክሳብ ሎሚ ን21 ዓመት ኣብ ከምዚ ጉድጓድ ዝነብር፣ ብኢዶም ዝዓበየ ግራውቲ ምስ መጸ፣ ኩሉ ዝሓርስ፣ እኽሊ ምስ በጽሐ ዝዓጽድ፣ እኽሊ ኣብ ኣጉዶ የእቱ። ሰሜን እዚ ሰራዊት ቤት ትምህርቲ ዘይሰርሐሉ ቦታ የለን። ንሱ ጥራይ ኣይኮነን፣ ድሕሪ ምቕታሎም ሬስኦም ገፊፎም ኣብ ልዕሊ ሬስኦም ሳዕሲዖም ሬስኦም ኣምጺኦም። ኣብ ልዕሊ እቲ ዋልታ ሓይሊ ምክልኻል ሃገር ዝነበረ ሬሳ ሳዕሲዖም። እዞም ሰባት ተቓሊሶም ዝቐተለ ጅግና ጅግና እዩ፣ ነቲ ብጅግንነት ዝተቓለሰ ድማ ይቐብርዎ። እዚ እዩ እቲ ሬሳ ንትግራይ ዝሃቦ ዕርቃኑ ክቐብር ዘይከኣለ። ዕሱብ ክሓፍረሉ ይግባእ። እቲ ህይወቱ ዘወፈየ ግን ተባዕ እዩ ነይሩ። ኣብ ዝኾነ ቦታ ክስዋእ እንተደሊኻ ተንጠልጢልካ ዕንክሊል ምባል፣ ዩኒፎርም ኣውጺኻ ናብ ሻዕብያ ምልኣኽ፣ ዕርቃኑ ዝኸይድ ምግባር ሕልና ናይ ዘይብሉ በደል ዝረኣዩሉ ሰብ እዩ። ጸላእትና ኢና እንዳበልና ዝተዋጋእና ሰራዊት ኤርትራ ክዳውንቲ ኣውጺኦም ኣልቢሶምና። ነቲ ዝተቓለስናሉ ሰራዊት ፈተውትና ኢና እንዳበልና ህይወትና እንትንህብ 21 ዓመት ጸላኢ ዝበልናዮ ክዳን ከዲኑና። ስለዚ ክነግረኩም፣ ኣብ ምድሪ ከም ሰብ ክነብሩ ክንፈቅድ የብልናን። ናብ ሲኦል ክንምልሶም ይግባእ። እዚ እዩ ኣብ ዝኸድክዎ ቦታ ዝረኣኽዎ ዝብል መደረ ሂቡ ነይሩ። ትንግርቱ ገብረጻድቕ ብወገኑ፣ ትግራይ ዝብል ስም ምጥቃም ገበን ክኸውን ይግባእ ይብል። ዳግማይ እንተዘይተሰሪሑ ኣዝዩ ሓደገኛ እዩ። ነቲ ሓሳብ ንምብዳህ ድማ ብዙሕ ስራሕ ክስራሕ ኣለዎ። ብጣዕሚ ልዑል ስራሕ። ዋላ እውን ትግራይ ንኣብነት መንግስቲ ናይጀርያ ነቲ ኣብ ናይጀርያ ዲያፍራ ዝበሃል ዘሎ ገበን ክገብሮ ምውሳኑ። ዲያፍራ ዝብል ቃል ምጥቃም ንባዕሉ ገበን እዩ። ብዓብዩ መንግስቲ ኢትዮጵያ ንትግራይ ዝብል ቃል ከይተረፈ ከም ገበን ከይገበሮ ስግኣት ኣለኒ። እቲ ምኽንያት ድማ እቲ ዘጋጠመ ኩነታት ከምዚ ዝበለ ዘሕፍር ኩነታት ሒዝና ክንቅጽል ስለ ዘይኽእለና እዩ። ምናልባት ነዚ ናይ ገበን ኢንተርፕራይዝ ዞባ ዋላ እውን ስሙን ኣጸዋውዕኡን ኣብ ኣርባዕተ ወይ ሓሙሽተ ዞባታት ተኸፋፊሉ ኣብ ዞባታት ዝውደበሉ ኩነታት ብምድላይ ዳግማይ ምብጻሕ የድሊ ዝብል ቃል ሂቡ ነይሩ። ካህን ኣይፋልን፣ ስደተኛታት እውን የለውን። ኩሎም ፖለቲካዊ ኣካላት እዮም። ህዝባዊ ግንባር ሓርነት ትግራይ ከምዚ ገይሩ ህዝቢ ንህወሓት ኣምላኽ ገይሩ ሃይማኖቱ ናብዚ ሓድሽ ኣምላኽ ቀይሩ። ንህዝቢ ኣብ ምጽላእን ንኻልኦት ኣብ ምጥፋእን ሙሉእ እምነት ኣማዕቢሉ። ስለዚ እቶም ስደተኛታት ናብቲ መዓስከር ስደተኛታት ከይዶም ስደተኛታት ከም ዝኾኑ ዝዛረቡ ዘለዉ፣ ኣብኡ ዘለዉ ስደተኛታት የለውን ዝብል መልእኽቲ ኣስሚዑ እዩ። ስዩም ተሸመ ድማ ኣብ ትግራይ ዘሎ ኩሉ መንእሰይ ክተወግድን ክተጥፍእን ኣለካ ዝብል ቃሉ ኣይርሳዕን። ግዛው ለገሰ ኣብ ኢሳት ዝሰርሕ ጋዜጠኛ፣ ንምንታይ ደንጉዮም? ስለምንታይ ኣብ ሰለስተ መዓልቲ ክልተ ግዜ ወይ ሓሙሽተ፣ ሽዱሽተ፣ ሸውዓተ ግዜ ኣብ መዓልቲ ዘይቕጥቀጡ ዝብል ቃሉ ኣይዝንጋዕን። ከድር ጀሃር ከንቲባ ከተማ ድሬዳዋ እውን ብወገኑ ካብ ደም ሰብ ዝተሰርሐ ኣይኮነን፣ ዲያብሎስ ካብኣቶም ከም ዘይበልጽ ተስፋ ይገብር። ዲያብሎስ ከምኦም ዓይነት ተንኮል የብሉን። ናብ ዲያብሎስ እንተኸይዶም ናተይ ኣይኮነን ክብሎም ይመስለኒ። እንተወሓደ ግብኣተ መሬቶም ብሰላምን ብኽብርን እንተተፈጸመኸ ዝብል መልእኽቲ ኣስሚዑ ነይሩ። እንዳርጋቸው ጽጌ ድማ ብባርባራዊ ጭካነ ክንገጥሞም ኣለና፣ ብባርባራዊ ጭካነ ዝብል ቃሉ ኣይዝንጋዕን። ሓድሽ ደርበ ኣብ ትግራይ ሰላማውያን ሰባት ብነፋሪት መጥቃዕቲ ተገይሩሎም ኢልካ ምሕሳብ ክእረም ይግባእ። ኣብ ትግራይ ሲቪል ዝበሃል የለን፣ ኣብኡ ሲቪል ዝበሃል የለን፣ ተጋዳላይ ኣሎ፣ ካብ ቆልዓ ክሳብ ዓብዪ ይብል ነይሩ። ኣብ ካልእ እዋን እውን ደጊሙ ትንግርቱ ገብረጻድቕ ወያነ መንሽሮ ሕበጥ እዩ፣ ብዝኾነ ህዝቢ ሃገርና ዓሳ ምብላዕ ብዘዴ እዩ ይብል። ዋላ ሓንቲ ወያነ ከየትረፍና ብዘዴ ክነጥፍኦ ይግባእ ዝብል ቃል ሂቡ ነይሩ። እዚኦም ካብቶም ውሑዳት ህዝቢ ትግራይ ንምህላቕን ኣብ ኲናት ክባን ዕፅዋን ስቓይን እንዳሃለወ ካብ ዝትፍኡ ዝነበሩ መርዛማት መልእኽትታትን ብውሕዶም እዮም። ጌታቸው ብብሄራዊ ረብሓ ህዝቢ ትግራይ ምቕላዱ ንብዙሓት ዘሕዘነን ዘሰንበደን እንትኸውን፣ ብዙሓት ነጠፍቲ ማሕበራዊ ሚድያ ድማ ሓሳባቶም የቐምጡ ኣለዉ። ካብቶም ዝተቐመጡ ሓሳባት እውን ንገሊኦም ናይ ትግራይ ናሽናሊዝም ሰፈር እናቖፀሩ እዮም ዝውዕሉ ኢሉ ዝዛረብ ዘሎ ጌታቸው ረዳ እኮ ትማሊ ወርዒ ምላሽ ዝብል ሰነድ ምስ ብፆቱ ኣዳልዩ ትግራይ ከፋፊሉ ከባልዕ ዝምኮር ዝነበረ እኮ ይመስልን። ኣይፀሓፍናይ ኢሉ ኣብ ኣደባባይ ክሒዱ ደሓር መልሓሱ ዝነኸሰ ሰብ እኮ ኣይመስልን ዝብል ናይ ገለ ርእይቶ እዩ። እዚ እኮ ምእንተ ጉጅለኣዊ ምትፍናኑ ክብል ብኸባቢ ሰባት ከም ብፆቱ ጎጂሉ ትግራይ ብኸባቢ ኣብ ክልተ ከፊሎም ክባልዑ ዝፀንሑ ዘለውን እኮ ይመስልን። ንዘይፈልጠካ በሎም። እንዳ ህወሓት ብኸባቢ ተጎጃጅልኩም ትግራይ ክትሕቕቑ እናተሃደድኩም ናይ ትግራይ ብሄራውነት ክትከስስ ኣይኮነን ሞራሉ ስብእንኡ ባዕሉ የብልካን። ናይ ትግራይ ብሄራውነት እዩ ምጩ መሲልካሉ ካብ ዝነበርካ ጉድጓድ ኣውፂኡ ሓፂቡ ሰብ ገይሩ ህዝቢ ኣብቂዕካ ዘሎ ይብልዎም። ጌታቸው መልሓሱ ኣይናቱን ተሸይጡ እዩ። ርእሱን ስብእንኡን ተኻርዩ እዩ ንኻሊእ። ናይ ፅንተት ገበን ፈፀምቲ 76 ኤርትራ 24 ኣምሓራ እንተኢሉ ኣብይ ነፃ ወፂኡ ኣሎ። ዝቕተትን ግርድናን ካብዚ ንላዕሊ ብኻሊእ ክግለፅ ስለ ዘይኽእል ጌታቸው ንምስማዕ እነጥፍኦ ግዜ ክህልወና የብሉን ዝብል እውን ካሊእ እዩ። ንስኻ ንህዝቢ ትግራይ ብኹሉ ነገር ክሒድካ ምስ ኣብይ ኣሕመድ ሓደ ኮይንካ ልዕሊ ባጫን ዳንኤል ክብረትን ኮይንካ ንኦህዴድ ብልፅግና እናገልገልካ ንህወሓት ሻዕብያን ፋኖን ካብቲ ንስኻ እተገልግሎ ዘለኻ ኦህዴድ ብልፅግና ሓራ ንምውፃእ ሓደ ንምዃን ዘረዳድእ ነገር ከም ዝህልዎም ከመይ ኣቢልካ ትስሕቶ ዝብል ካልእ ወሃቢ ርእይቶ ድማ ዋላ እኳ ትሕዝቶ እቲ ተለኣኢኽናዮ እትብሎ መልእኽቲ ሓሰት እንተኾነ ንስኻ ትማሊ ምሳኻ ኮይኑ ኩሉ ዓይነት ዋጋ ዝኸፈለ ኣቦ ወንበርካ ዶክተር ደብረፅዮን ብውሽጢ ብዋትሳፕ ተለኣኢኽናዮ እትብሎ መልእኽቲ ናብ ደገ ንምውፃእ ዘይሕፈረካ ህወሓት ካብቲ ዘይዛረየ ተግባር ፅንተት ብልፅግና ኦህዴድ ንምውፃእ ምስ ሰይጣን እንተፀመደት ከመይ ዘረዳድእ ጉዳይ የለን ትብል። ብዝኾነ ዋላ እኳ ንጊዜኡ ሕልኽልኽ ዝብሉ ጉዳያት እንተበዝሑ፣ ብሰንኪ ንስኻን ከማኻን ዝበሉ ካሕዳማት ጸገም ህዝብና ልዕሊ ሕሊና ክሽከም ዝኽእል ይኾን። ኣብ ልዕሊ ህዝብና ቁስሊ ሽንጣር ወስኹልና። መገዲ ዓወት ነጻነት ትግራይ ኮነ መገዲ ውድቀት ኦህዴድ ብልጽግና ግን ካብዚ ናብዚ መላስ የብሉን ዝብሉ ድማ ይርከብዎም። ንሕና ድማ ከም ትግራይ ሚድያ ኔትወርክ ህዝቢ ትግራይ ናይዞም ከሓድቲ ውድብ ስምረት ገዲፍካ ውድብካ ህወሓት ኣስተኻኺልካ ምስ ጎረባብቲ ሃገራትን ክልላትን ዘሎ ጽምዶ ኣበርቲዕኻ ሰላም ትግራይ ኣውሕስ ንብል። ንምክትታልኩም ካብ ልቢ ኣመስጊና። ሰላም።